ሰላም ክቡራት ተኸታተልቲ ህድሞና ኤክስትራ። ኣብዚ ዓለምና ካብ ዘለዉ ብዙሓት ክኢላታት ሓደ ካብቶም ኣብ ቅድሚ ዝስርዑ ዝኾነ ኤሎን ማስክ ወትሩ ፍሉይ ነገር ብምግባር ዓለም ከዛሪብ እዩ ዝረአ። እዚ ካብ መዛንኡ በቲ ዘለዎ ኣብ ርእሱ ቀሪጹ ክብጻሕ ከቢድ ዝመስል ዝነበረ ነገራት ዘቃልል ኤሎን በቲ ዘለዎ ፍሉይ ክእለት ብዙሓት ሰባት ምስቲ ኣብ ፊልምታት ዝረአ ኣይሮን ማን ብምውድዳር ናይ ብሓቂ ኣይሮን ማን እንዳበሉ እዮም ሳጓ ዘውፅሉ። እዚ ክኢላ ዝኾነ ኤሎን ማስክ ድማ ገለ ካብቲ ኣብ መጀመርያ ናይ ህይወቱ ጉዕዞ ዝሰርሖም ነገራት ንኻልኦት ሰባት ምናልባት መወዳእታ ዝበጽሕዎ ዓወት ገይሮም ብምውሳድ ትም በሉ ነይሮም። ንሱ ግና በንጻሩ ሕልምታቱ ወሰን ዘይብሉ ብምግባር ክሳብ ሕጂ ወትሩ ሓደሽቲ ንደቂ ሰባት ዝጠቕሙ ነገራት ኣብ ምምሃዝ ዝርከብን ክሳብ ካብ የዕሩኽቱ ክልቃሕ ክኢሉ ዝነበረን በሊሕ እዩ። ንሕጂ ኸኣ ከመይ ገይሩ ንደቂ ሰብ ይጠቅም ኣሎን ጉዕዝኡ ናብ ዓወት ከ ከመይ ነይሩ ብሓጺር ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም። ኤሎን ማስክ ብ1971 ኣብ ደቡብ ኣፍሪቃዊት ከተማ ፕሪቶርያ ካብ ካናዳዊት ዝኾነት ኣዲኡን ካብ ደቡብ ኣፍሪቃዊ ኣቦን እዩ ተወሊዱ። ንእሽተይ ቆልዓ እንከሎ ካብ ክዛረብ ስቕ ዝመርጽ ዝነበረ ኤሎን ማስክ ገና ቁልዕነቱ ከየስተማቐረ ወዲ 9 ዓመት እንከሎ እዩ ኣብ ንኡስ ዕድሚኡ ስድራ ቤቱ ተፋቲሖም ክፈላለዩ ዝወሰኑ። እቲ ቆልዓ ዝነበረ ኤሎን ማስክ ድማ ሽዑ ምስ ኣቦኡ ክኸውን እኳ እንተመረጸ፣ ሕጂ ክዝክሮ እንከሎ ግና ኣቦኡ ሕማቕ ጠባይ ከም ዝነበሮን ምስኡ ምጽንሑ ኸኣ ከም ዘጣዕሶን እዩ ተዛሪቡ። እዚ ይኹን እምበር ወላዲኡ ኢንጂነር ብምንባሩ ኤሎን ማስክ ወዲ 10 ዓመት ምስ ኮነ እዩ ምስ ኮምፒተር ክላለ ዝጀመረ። ነዊሕ ከይጸንሐ ድማ እዩ ምስ ኮምፒተርን ንሳ እትገብሮ እትኽእል ነገራትን ፍቕሪ ክሕዞ እንከሎ ብዛዕባኣ ክመሃርን ከንብብን ድማ ለይትን መዓልትን ናተይ ኢሉ እዩ ዝሓዞ። ኣብ ውሽጢ ሓጺር ግዜ ኸኣ ከመይ ጌርካ ሶፍትዌራት ትምህዝ ክመሃር ብምብቅዑ ወዲ 12 ዓመት ምስ ኮነ ሓንቲ ንእሽተይ ቪድዮ ጌም ብምስራሕ እዩ ብ500 ዶላር ክሸጣ ክኢሉ። ምስዚ ኩሉ መንፋዕቱ ግና ኤሎን ማስክ ኣብቲ ግዜ እቲ ብዙሕ ዘይዛረብ፣ ኣብ ትምህርቲ ንፉዕ፣ ኩሉ ግዜ ድማ ነገራት ከመይ ይሰርሑ ኢሉ ዝሓስብ ብምንባሩ ብመዛንኡ ክህረምን መላገጺ ክኸውንን እዩ ክኢሉ። ኣብቲ ግዜ እቲ ኸኣ ኣሜሪካ ንዕኡ እቲ ኩሉ ኣብ ርእሱ ዝሓልሞ ዝነበረ ሕልምታት ዘተግብረላ ሃገር ኮይና ተስምዖ ብምንባራ ወትሩ ናብኣ ክኸይድ እዩ ዝደሊ ነይሩ። ወዲ 18 ዓመት ክኸውን ናብ ዝተቓረበሉ ድማ ኣዲኡ ካናዳዊት ብምንባራ ናብ ካናዳ ብምኻድ 18 ዕለተ ልደቱ ኣብዒሉ ዜግነት ናይቲ ሃገር ወሰደ። ኤሎን መስክ ኸኣ ነዚ ብዘይ ድሌት ወላዲኡ ዝገበሮ ኮይኑ ኣብ ገለ ዩኒቨርሲታት ድሕሪ ምምሃሩ ድማ ናብ ኣሜሪካ ከይዱ ብዓውዲ ፊዚክስ ክመሃር ኣብ ስታንፎርድ ዩኒቨርሲቲ ኣተወ። እዚ ይኹን እምበር ኤሎን ማስክ ኣብታ ቤት ትምህርቲ ክልተ መዓልቲ ምስ ገበረ ኢንተርኔት ህቡብ ክኸውን ብምጅማሩ ትምህርቱ ገዲፉ ሓንቲ ዚፕ 2 ዝበላ ናቱ ትካል መስረተ። እዛ ትካል ኣብ ሓጺር ግዜ ብዙሓት ኣውፈርቲ ክትስሕብ እንከላ ዓባይ ምስ ኮነት ከኣ ንሱ ቀንዲ ሓላፊኣ ክኸውን ሓተተ። እዚ ይኹን እምበር እቶም ኣባላት ናይዛ ኣብ ምዕዋዕዋዕ ትሰርሕ ዝነበረት ትካል ንኤሎን ማስክ ጠቕላላ ሓላፊ ክገብርዎ ኣይፈቐዱሉን። በዚ ድማ ብ1999 ነተን ኣብታ ትካል ዝነበርኦ 7% ብርክታት ሸይጡ 22 ሚልዮን ዶላር ሒዙ ብምውጻእ እንደገና ኣብ ምስግጋር ገንዘብ እትነጥፍ ኤክስ ዝበላ ትካል መስረተ። እዛ ትካል ከኣ ሓንቲ ዓመት ምስ ገበረት ምስታ ቀንዲ ትወዳደራ ዝነበረት ኮፊኒቲ እትበሃል ትካል ተሓዊሳ ፔይፓል እትበሃል እዚ ሕጂ ኣብ ምስግጋር ገንዘብ ህብብቲ ዘላ ትካል እዩ መስሪቱ። ኤሎን ማስክ ከኣ ፔይፓል ንኽትምስረት ካብቶም ቀንዲ ዝለዓለ ተራ ዝነበሮም ብምንባሩ መራሒኣ ክኸውን እዩ ክኢሉ። እዚ ግና ንነዊሕ ኣይቀጸለን። ኣብ 2000 ዓመተ ምህረት ካብ ስልጣኑ ብኣባላት ቦርድ እታ ትካል እዩ ተኣልዩ። እዚ ኸኣ መስክ ኩሉ ግዜ ካብቶም ካልኦት ፍልይ ዝበለ ሓሳብ ብምምጻእ ኣብታ ትካል ክውን ክገብሮ ድሌት ዝነበሮ ብምዃኑ ኣብ ዝተፈላለየ ግዜ ሓሳባቱ ከም ከበድትን ዘይከኣልን እዩ ዝንጸግ ነይሩ። ትካል ፔይፓል ግና ኣብ 2002 ዓመተ ምህረት ብኢባይ ብ1.5 ቢልዮን ዶላር ኣብ ዝተገዝአትሉ ግዜ ኤሎን መስክ ብጽሒቱ 165 ሚልዮን ዶላር እዩ ኮይኑ። በዘን ገንዘብ ድማ ኤሎን መስክ እታ ካብ ንእሽትኡ ዝሓልማ ዝነበረ ናብ ጠፈር እትወስድ ትካል ምምስራት እትብል ሓሳብ ስፔስ ኤክስ ብምስራት እዩ ክውን ዝገበሮ። እዛ ትካል ከኣ መጀመርያ ካብ ከም በዓል ሩስያ ዝኣመሰላ ሃገራት ዕሱራት ሮኬታት ብምግዛእ ስራሕ ክትጅምር ተፈቲኑ እኳ እንተነበረ፣ እዚ ብልሑ ፍሉይ ዝኾነ ኤሎን መስክ ግና ባዕሉ ብዝገበሮ ቅመራ ነታ ሳተላይትን ካልእ ንጠፈር ክትወስድ እትኽእል ሮኬት ብዝሓሰረ ዋጋ ባዕሎም ክሰርሕዋ ከም ዝኽእሉ እዩ ንመሳርሕቱ የእሚኑ። በዚ ድማ ስርሖም ሄሎም ብምጅማር ስፔስ ኤክስ ባዕላ ሮኬታት ከተማዕብል እያ ጀሚራ። ይኹን እምበር ክሳብ 2010 ብዙሕ ክሳራ ከስዕበሎም ዝኸኣለ ፈተነታት እኳ ኣካይዶም እንተነበሩ፣ ኤሎን መስክ ግና ተስፋ ከይቆረጸ እዩ ኣብ 2010 2010 ብፋልኮን 9 ዝበሃል ሮኬት እታ ናይ መጀመርያ ናይ ግሊ ትካል ንጠፈር ሮኬት ዝሰደደት ተባሂላ ንትካል ስፔስ ኤክስ ኣብ መዛግብቲ ታሪኽ ከስፍራ ከኣለ። እዚ ከምዚ ኢሉ እንከሎ ኸኣ ኤሎን መስክ ኣብ ጎኒ ስፔስ ኤክስ ኣብ ትካል ቴስላ ካብ መጀመርታ ወፍርታት ብምግባር እታ ትካል ምሉእ ብምሉእ ብኤሌክትሪክ ዝኸዳ ዕዉታት መካይን ክተፍሪ ኣኽኢልዋ እዩ። እዚ ጥራይ ዘይኮነ ግና ኤሎን መስክ ንደቂ ሰባት ኣብ ማርስ ንኽነብሩ ናብኡ ንኸብጽሖምን ዝኽእል ሮኬታት ክሰርሕ ሕልሚ ዘለዎ ኮይኑ ኣብ ብዙሕ ቃለ መጠይቓት ድማ ኣብ ግብሪ ከውዕሎ እየ እንዳበለ እዩ ክዛረብ ዝስማዕ። ምስ ብዙሓት ሃገራት ብዝገበሮ ውዕላት ከኣ በታ ስፔስ ኤክስ እትበሃል ትካሉ ዝፈሪ ሮኬታት ገይሩ ሳተላይታት ናብ ጠፈር ከብጽሕ እንከሎ ምስ ናሳ እውን ብዙሕ ኣታዊ ከምጽኣሉ ዝኸኣለ ውዕላት ክገብር እውን ክኢሉ እዩ። ናይዚ ኩሉ ድርብ ዓወቱ ድማ ኤሎን መስክ ክሳብ 20 ቢልዮን ዶላር ዝበጽሕ ሃብቲ ብምውናን ገና ብሕጂ ዓለም ዘይረኣየቶም ምህዞታት ከምጽእ ድሌት ከም ዘለዎ ዝዛረብ ፍሉይ ዝኾነ በሊሕ ውልቀ ሰብ እዩ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።